ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ቀዳእ ናይ ረመዳን እንተ ደኣ ኣለካ ኮይኑ ክትቀዲ፣ እሞ ድማኒ ኣብ ጅምዓት እንተ ደኣ ድጥዕመካ ኮይኑ ኣብ ጅምዓት ቀዳእ ክትቀዲ ይከኣል ዶ ንዝብል፣ ነዓም፣ ኣህልል ዕልም እንታይ ኢሎም? ስያም ኣብ መዓልቲ ጅምዓት እንተ ደኣ ብምኽንያት ሰበብ እንተ ደኣ ኮይኑ፣ ወይ ዓሹራ ኮይኑ፣ ወይ ቀዳእ ኣለካ ኮይኑ፣ ክትጸውም ትኽእል ኢኻ። እታ መክሩህ እዩ ዝበሃል ጅምዓት ንበይና ንኽትጾማ እንተ ደኣ ናፊላ ኮይኑ፣ ሱና እንተ ደኣ ኮይኑ፣ ላኪን ወይ ቅድሚኡ ወይ ድሕሪኡ ክትጸውም ኣለካ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ላ ተኽተሱ ለይለተ ልጁምዓ ብቅያምን ሚን በይን ለያሊ ወላ ተኹሱ የውመ ልጁምዓ ብስያም ሚን በይን ልኣያም። ካብ መዓልታት ፍልይ ኣቢልካ ናብ ጅምዓት ዘውግሕ ኣብኣ ቅያመ ሌል ፈሊኻ ክትሰግድ፣ ወይ ድማኒ የውመል ጁምዓ ፈሊኻ ክትጸውም ቆጺርኩም ኣብታ መዓልቲ እቲኣ ኣብ ጅምዓት ኣይትጹሙ ኢሎም። ኢላ ኣን የኩነ ፊ ሰውሚ የሱሙሁ ኣሓዱኩም፣ ኢላ ስያም እንተ ደኣ ኣለዎ ኮይኑ ሓደ ሰብ፣ ወይ ናይ ከፋራ ድዩ፣ ወይ ድማኒ ምኽንያት ዘለዎ ቀዳእ ድዩ፣ ወይ እውን ዓሹራ ኣጋጢሞ ድዩ፣ እንተዘይኮይኑ ንበይና ክትጸውም የብልካን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እታ ኣብ ሱረት ተሕሪም ረቡና ዓዘ ወጀል ቀድ ፈረደ ላሁ ለኩም ተሒለተ ኣይማኒኩም ወላሁ መውላኩም ወሁወ ልዓሊሙ ልሓኪም ትብል፣ እታ ተሒለተ ኣይማኒኩም እንታይ ማለት እያ ዝብል ሕቶ ኣሎ። ኣላሁ ዓዘ ወጀል ኣብ ሱረት ተሕሪም ቀድ ፈረደ ላሁ ለኩም ዝበሎ፣ ቀድ ሸረዐ ላሁ ለኩም ማለት እዩ። ረብል ዓለሚን ስኒ ሸሪዕልኩም፣ ሕጊ ገይሩልኩም ኣሎ። ኣዩሃል ሙእሚኑን፣ ተሕሊል ኣይማኒኩም፣ ነቲ ማሕላ ጌርኩም ኣይንሰርሖን ኢና ኢልኩም ሚሕልኩም ኔርኩም፣ እሞ ድማ እንተጣዒስካ ክትሰርሖ እንተ ደኣ ደሊኻ፣ ወይ ዝኾነ ሚሕልካ ኔርካ ነቲ ማሕላ ዝመሓልካዮ ኣብ ተግባር ከተውዕሎ እንተ ደኣ ዘይደሊኻ፣ እንተ ደኣ ተጣዒስካ፣ ከፋራ ጌርካ ነቲ ጉዳይ ክትፍጽሞ ትኽእል ኢኻ። ኢዘን ኣላሁ ዓዘ ወጀል ቀድ ፈረደ ላሁ ለኩም፣ ረብል ዓለሚን ሲ ሸርዒ ሸሪዕልኩም ኣሎ፣ ቢኣዳኢ ልከፋራ፣ ኣክንድቲ ሚሒለ ኢልካ ካብቲ ሚሒልካዮ ዝነበርካ ተጣዒስካ እሞ ትጻገም፣ ንዕኡ መፍትሒ ዝኸውን ከፋራ ኣለካ። ከፋራ ድማኒ ኢጥዓሙ 10 መሳኪን ኣው ኪስወትሁም ኣው ተሕሪሩ ረቀባ፣ ን10 መሳኪን ተብልዕ፣ ወይ እውን ን10 መሳኪን ክዳን ትኸድኖም፣ ወይ እውን ኣብ ባርነት ዘሎ ነጻ ትብሎ። እዚ ክትገብር እንተ ደኣ ዘይክኢልካ ግን፣ ፈስያሙ ሰላሰቲ ኣያም፣ ሰለስተ መዓልቲ ትጸውም። እዚ እምበኣሪ ተሒለተ ኣይማኒኩም፣ ነቲ ሚሒልኩሞ ዝነበርኩም መፍትሒ ዝኸውን ማለት እዩ። ጠብዓን ከፋረት ልቀሰም፣ እንተ ደኣ ሓደ ሰብ ሓደ ጉዳይ ክፍጽሞ ኢሉ እንተ ደኣ ሚሒሉ እሞ መሊሱ ድማ እንተ ደኣ ተጣዒሱ፣ ክፍጽሞ እንተ ደኣ ዘይደልዩ፣ ከፋራ ይገብር ማለት እዩ። ከምቲ ረቡና ዓዘ ወጀል ኣብ ሱረት ልማኢዳ ዝበሎ ናይ ከፋራ፣ ፈከፋረቱሁ ኢጥዓሙ 10 መሳኪን ሚን ኣውሰጢ ማ ቱጥዒሙነ ኣህሊኩም ኣው ኪስወትሁም ኣው ተሕሪሩ ረቀባ። 10 መሳኪን ተብልዕ ወይ 10 መሳኪን ክዳን ትኸድኖም ወይ እውን ኣብ ባርነት ዘሎ ነጻ ትብል። ፈመን ለም የጅድ ፈስያሙ ሰላሰቲ ኣያም። እንተ ደኣ ዘይክኢልካ ነዘን ሰለስተ ክትገብር ድማ ሰለስተ መዓልቲ ትጸውም። ዛሊከ ከፋረቱ ኣይማኒኩም ኢዛ ሓለፍቱም። እንተ ደኣ ሚሒልካ ከፋራ ናቱ እዚ እዩ ኢሉ ረቡና ዓዘ ወጀል ተሒላ ገይሩልና፣ ተሕሊል ኣልኣይማን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ዓሹራ ንምንታይ ዓሹራ ትበሃል፣ ከምኡ ድማ ኣጅሪ ናይ ስያም ዓሹራ እንታይ እዩ ንዝብል፣ ዓሹራ ተባሂላ ዘላ ሊኣነሃ ቱሳዲፉ ልየውም ልዓሽር ምን ሻህር ሙሓረም፣ ኣብታ 10ይቲ መዓልቲ ናይ ሻህር ሙሓረም ኣብኣ ስለ ትውዕል ዓሹራእ ተባሂላ። ቅድሚኡ ዘሎ ታሱዓ ይበሃል፣ ንሳ ድማኒ ዓሹራእ ትበሃል። ውዚ ዓሹራእ ድማኒ ነቢ ዓለይሂ ሰላቱ ወሰላም ድጸምዎ ዝነበሩ እዩ። وهو اليوم الذي أنجى الله تعالى فيه موسى وقومه፣ ንሰይድና ሙሳ ምስ ሰዓብቶምን ረቢ ኣድሒኑ፣ وأغرق فرعون፣ ንፍርዖን ድማኒ ኣብ ባሕሪ ዝጠሓለሉ መዓልቲ። فصامه موسى شكرا፣ ሰይድና ሙሳ ንኣላህ ስብሓን ወተዓላ ምስጋና ኢሎም ጸይሞሞ። ثم صام النبي صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ድማኒ ይጸምዎ ነይሮም። ولذلك صيام عاشوراء ኣጅሪ ናቱ ዓብዪ እዩ። ነቢ ዓለይሂ ሰላቱ ወሰላም ኢሎም፣ صيام يوم عاشوراء أحتسب على الله أو أحتسب على الله أن يكفر السنة التي قبله ኢሎም። ናይ ዝሓለፈ ዘንቢ ረቢ ይቕፍረለይ፣ ረቢ ክቕፍረለይ ተስፋ ይገብር ኢሎም። صيام عاشوراء أحتسب على الله أن يكفر السنة التي قبله። ኣብ ናይ የውም ዓረፋ ተኾይኑ ናይ ዝሓለፈን ናይ ድመጽእን ይቕፈረልካ። ኣብ ናይ ዓሹራእ ድማኒ ናይ ዝሓለፈ ዘንብኻ ይቕፈረልካ። ولذلك كان النبي صلى الله عليه وسلم يتحرى صيام عاشوراء። ነዛ ስያም ዓሹራእ ይከታተልዋ ነይሮም፣ መዓልታ ንኸይትተሓልፍ። ولهذا ابن عباس እንታይ ኢሎም? ما رأيت النبي صلى الله عليه وسلم يتحرى صيام يوم فضله على غيره إلا هذا اليوم። ከምዛ መዓልቲ እዚኣ ገይሮም ዝከታተልዋ ፈድል ናይ ስያም ኣይረኣኹን ይብሉ፣ የውም ዓሹራእ። ኢዘን የውም ዓሹራእ ስያም ናይ ድሓለፈ ዓመት ዘንብኻ ይቕፈረልካ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ሲፋት ናይ ሙእሚኒን ኣብ ኣዱንያ ከምኡ ድማ ብግዜ ሞት እንታይ እዩ እቲ ምልክታት ናይ ሙእሚን ወይ ባህርያት ናይ ሙእሚን ዝብል ሕቶ ኣሎ። ኣላሁ ዓዘ ወጀል ናይቶም ሙእሚኒን ሲፋት እንታይ ዓይነት ባህርያት ወይ እንታይ ዓይነት ተግባራት እዩ ዘለዎም ኣብ ቁርኣን ኣብ ዝተፈላለየ ኣያት ሓቢሩና። ولذلك ኣብ ሱረት المؤمنين ربنا عز وجل قد أفلح المؤمنون ኢሉ፣ الذين هم في صلاتهم خاشعون والذين هم عن اللغو معرضون والذين هم للزكاة فاعلون والذين هم لفروجهم حافظون። እዚ ካብቲ ናይ ሙእሚኒን ሲፋት ዝተጠቐሰ እዩ። ኣብ ሰላት ክኣትዉ እንከለዉ ኹሹዕ ገይሮም ከም ዝሰግዱን ከምኡ እውን ካብ ዘየድሊ ሕማቕ ዘረባን ካብ ሕማቕ ቃላትን ከም ዘይዛረቡ፣ والذين هم عن اللغو معرضون والذين هم للزكاة فاعلون፣ ከምኡ ድማኒ እቲ ዋጅብ ዝኾነ ዘካት ደውፅኡ ብግቡእ ምዃኖም ጠቒሱ፣ والذين هم لفروجهم حافظون፣ ከምኡ ድማኒ ዓውርኦም ኣብ ሓላል ተዘይኮይኑ ብሓራም ከም ዘይውዕሉ ድማኒ ረብል ዓለሚን ገሊጹልና ማለት እዩ። هم يجتهدون في أعمال البر፣ أعمال الخير ዝሰርሑ፣ ናብ ረቢ ዘቀራርቦም እናሰርሑ እንከለዉ፣ ኣብ ካሊእ ኣያ ድማ ረቡና ዓዘ ወጀል ኣብ ሱረት ልሙእሚኑን እውን እንታይ ኢሉ? እቲ ተግባራት ሰናይ ተግባር እናሰርሑ እንከለዉ ፍርሒ የሕድሩ፣ ረቢ ተቐቢሉልና ዶ ኸውን ኣይተቐበልናን ብምባል። እዚ እውን ሓደ ካብቲ ሲፋት ናይ ሙእሚኒን እዩ። والذين يؤتون ما آتوا وقلوبهم وجلة أنهم إلى ربهم راجعون። ከምኡ እውን ካብቲ ሲፋት ናይቶም ሙእሚኒን أولئك يسارعون في الخيرات وهم لها سابقون፣ ናብ ኸይራት ይቀዳደሙ ምዃኖም። ከምኡ እውን ካብቲ ሲፋት ናይ ሙእሚኒን الأمر بالمعروف والنهي عن المنكر፣ ጽቡቕ ተሪኦም ንጽቡቕ የተባብዑ፣ ሕማቕ ተሪኦም ድማ ካብ ሕማቕ ይኽልክሉ። ولذلك ربنا عز وجل ኣብ ሱረት ተውባ እንታይ ኢሉ? والمؤمنون والمؤمنات بعضهم أولياء بعض يأمرون بالمعروف وينهون عن المنكر። الأمر بالمعروف والنهي عن المنكر ከም ዘተግብሩን ويقيمون الصلاة ويؤتون الزكاة ويطيعون الله ورسوله أولئك سيرحمهم الله إن الله عزيز حكيم። ከምኡ እውን ካብቲ ሲፋት ናይ ሙእሚኒን ልክዕ ከምዛ ኣብዛ ኣያ እዚኣ ወይ ኣቐድም ኣቢላ ዝተጠቐሰት፣ ኩላ ግዜ ናብቲ መቕፊራ ናይ ረቢ ናብ ኣጅሪ ይቀዳደሙ ማለት እዮም። ولهذا ربنا عز وجل وسارعوا إلى مغفرة من ربكم وجنة عرضها السماوات والأرض أعدت للمتقين ኢሉ። እቶም ሙተቂን ሙእሚኒን ድማኒ ካብቲ ሲፋት ናታቶም الذين ينفقون في السراء والضراء፣ ኣብ ግዜ ዝርህዎም ወይ ኣብ ዘለዎም ይኹን ካብ ዘይብሎም ኩላ ግዜ ሰደቃ ዝገብሩ፣ ينفقون في السراء والضراء። ከምኡ እውን ካብቲ ሲፋት ናታቶም والكاظمين الغيظ والعافين عن الناس፣ ቁጥዐኦም ዝቆጻጸሩ፣ ከምኡ እውን ንድዘለሞም እውን ዓፉ ድብሉ፣ والعافين عن الناس والله يحب المحسنين። ከምኡ እውን ዘንቢ እንተ ደኣ ኣብ ዘንቢ ወዲቖም ድማኒ እስትቕፋር ናብ ተውባ ይቀዳደሙ። والذين إذا فعلوا فاحشة أو ظلموا أنفسهم ذكروا الله فاستغفروا لذنوبهم ومن يغفر الذنوب إلا الله ولم يصروا على ما فعلوا وهم يعلمون። ኢዘን እዚኣቶም ረቡና ዓዘ ወጀል ጀዛእ ናታቶም ድማ ጀና ገይርዎ። أولئك جزاؤهم مغفرة من ربهم وجنات تجري من تحتها الأنهار خالدين فيها ونعم أجر العاملين። ኣማ ኣብቲ ግዜ ሞቶም ረቡና ዓዘ ወጀል ድገለጸልና መላኢካ መጺኦም ድማኒ የበሽርዎም፣ ብስራት ይህብዎም፣ ኣይትሕዘኑ ኣይትፍርሑ ይብልዎም። ረቡና ዓዘ ወጀል ብዛዕባ እዚ እንታይ ኢሉ? إن الذين قالوا ربنا الله ثم استقاموا፣ ሓደ እዩ ረብና ኢሎም ኣብታ ኢማን ናቶም ቀጥ ዝበሉ፣ تتنزل عليهم الملائكة፣ መላኢካ ይወርድዎም። እዚኣ ኣብ ግዜ ሞቶም ኢሎም ዑለማ ፈሲሮማ። ألا تخافوا ولا تحزنوا وأبشروا بالجنة التي كنتم توعدون ኢሎም ድማ ኣብ ግዜ ሞት የበሽርዎም። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ድሕሪ ኩሉ ሰላት ጀማዓ ኮይንካ ዱዓ ምግባር ከመይ እዩ ዝብል ሕቶ ኣሎ። ዱዓ ኢማም ክገብር፣ እቶም ማእሙሚን ድማኒ ኣሚን ክብሉ ድሕሪ ሰለዋት፣ ኣብ ኣሓዲስ ናይ ረሱል ዓለይሂ ሰላቱ ወሰላም ይኹን ወላ እውን ካብ ሰሓባ ከምኡ ገይሮም ዝብል የለን። በል እቲ ዝተመሓላለፈ ካብ ረሱል ዓለይሂ ሰላቱ ወሰላም ሰለዋት ልመክቱባ ምስ ሰገዱ፣ ኣዚክር ልማዕሩፍ፣ እስትቕፋር፣ ታህሊል፣ ከምኡ እዮም ዝገብሩ ነይሮም። ከምቲ ኣብ ሰሒሕ ኣልቡኻሪ ወሙስሊም ሓዲስ ኢብኒ ዓባስ ደሎ፣ ነቢ ዓለይሂ ሰላቱ ወሰላም ሰላት እንተ ደኣ ሰጊዶም፣ እቲ ሰላት ምስ ተሰገደ፣ ብደገ ዝመጽእ ሰብ ይፈልጥ ነይሩ፣ ብረፍዒ ልኣስዋት፣ በቲ ዚክር ዝገብርዎ፣ ሱብሓነላህ፣ ኣልሓምዱሊላህ ዝብል፣ እስትቕፋር ዝግበር፣ ብኸምኡ ይፍለጥ ነይሩ፣ እቲ ድምጺ ዓው ስለ ዝብል ዝነበረ ይብሉ። ወሊሃዛ፣ ካብቶም ሙተኣኺሪን ዳሕራይ ድሒሮም ድመጹ ዑለማ፣ ወላ እውን ኣብቲ መዛህብ እንታይ ይብሉ፣ ኺላፍ ገይሮም፣ ድሕሪ ዱዓ፣ ድሕሪ ሰላት ዱዓ ምግባር ከመይ እዩ ዝረኣይ ንዝብል፣ ንዓም ገለገለ ድሕሪ ፈጅርን ድሕሪ ዓስርን ዱዓ ተገበርካ ደሓን እዩ ዝበሉ ካብ ኣስሓብ ኣቢ ሓኒፋ ወማሊክ ኣለዉ። ኣቡ ሓኒፋ ደይኮኑ ካብቶም ብጾቶም፣ ድሕሪ ፈጅርን ድሕሪ ዓስርን ትገብር ኢሎም፣ ምኽንያቱ ብድሕሪኡ ሰለዋት ስለ ዘየለ ይብሉ ማለት እዮም። ላኪን ከም ሓዲስ መርትዖ እንተ ደኣ ርኢኻ ግን፣ ዝኾነ ካብ ናይ ሰለፉን ሳልሕ ድሕሪ ሰለዋት ጀማዓ ኮይኖም ዱዓ ይገብሩ ከም ዝነበሩ ዝተዘከረ ነገር የለን። ወላሁ ኣዕለም። ሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ መገሻ እንከለና ሰላት ክንሰግድ ኣይከኣልናን፣ ዝኾነ ጸገም ኣጋጢሙና፣ ኣርባዕተ ወቕቲ ዝኸውን ሓሊፉና፣ ቀዳእ ክንቀድዮ እንከለና ኣብ መገሻ ስለ ዘለና፣ ከምኡ ቀስር ጌርና ዲና ንቀድዮ ዝብል ሕቶ ኣሎ። ነዓም፣ ላኪን ወቕቲ ሰላት እንተ ደኣ ኣኺሉ፣ ኣብ ዝኾነ ይኹን እዋን ኣብ መገሻ እንተ ደኣ ኣለኻ ኮይንካ፣ ክልተ ወቕቲ ጀምዕ ክትገብር ትኽእል ኢኻ፣ ዙህርን ዓስርን መቕሪብን ኣልዕሻን። ወቕቲ ናይ ሰላት ካብ ግዜኡ ከተሕልፎ የብልካን። ላኪን ዝኾነ ነገር ኣጋጢሙ ኣርባዕተ ወቕቲ እውን እንተ ደኣ ሓሊፉካ፣ እሞ ኸዓ መገሻ እንድሕር ኣለኻ ንዓም ልክዕ ከምኣ ቀስር ጌርካ ትሰግዳ። ከምኡ ድማኒ ተርቲብ እተን ሰለዋት ብመስርዕ ጌርካ ትቐድየን። ነዚ ዝምልከት ኣብ ሙስነድ ኣሻፍዒ من حديث أبي سعيد رضي الله عنه እንታይ ይብሉ? حبسنا يوم الخندق عن الصلاة። ዮም ኸንደቅ፣ غزوة خندق ምስ ኮነ 10,000 ዝኾኑ ሰራዊት ንመዲና ኣካቢቦሞም። ኣብቲ ግዜ እቲ ክንሰግድ ኣይከኣልናን حتى كان بعد المغرب፣ ወቕቲ ሓሊፉ ካብ ንግሆ ማለት እዩ፣ ካብ ድሕሪ ፈጅሪ ጀሚርካ ክሳብ መቕሪብ ኣርኪቡ። حتى كفينا፣ ላኪን ረቢ ልዓለሚን ብድሕሪኡ ኣዐዊቱና፣ ከምቲ ረቡና ዝበሎ وكفى الله المؤمنين القتال وكان الله قويا عزيزا። ብድሕሪኡ ነቢ ዓለይሂ ሰላቱ ወሰላም دعا رسول الله صلى الله عليه وسلم بلالا፣ ንሰይድና ቢላል ጸዊዖሞ፣ فأمره፣ ኣዚዞሞ፣ فقام أو فأقام الظهر فصلاها فأحسن صلاتها። ነቢ ዓለይሂ ሰላቱ ወሰላም መጀመርያ ሰላት ዙሁር ሰጊዶም፣ ከመይ ዝበለ ከምቲ ኩላ ግዜ ዝሰግድዎ ኣሰጋግዳ ገይሮም ሰጊዶም። ثم أقام العصر፣ ብድሕሪኡ ድማ ሰላት العصر ኢቃማ ገይሩ፣ فصلاها كذلك፣ ልክዕ ከምኡ ገይሮም ሰጊዶም። ثم أقام المغرب፣ ብድሕሪኡ ድማ ሰላት المغرب ድማ ኢቃማ ገይሮም፣ ከምኡ ገይሮም ድማ ሰጊዶም። ثم أقام العشاء፣ ሰላት العشاء ድማ ኢቃማ ገይሮም፣ فصلاها كذلك፣ ከምኡ ገይሮም ሰጊዶሞ። وذلك قبل أن ينزل في صلاة الخوف። ቅድሚ እዚ ግን ኣገባብ ናይ ሰላት الخوف ቅድሚ ምውራዱ እዩ ነይሩ ይብሉ ማለት እዮም። ኢዘን እንተ ደኣ ኣብ መገሻ ኣለኻ ኮይንካ፣ ቀዳእ እንተ ደኣ ኣለካ ኮይኑ፣ ልክዕ ከምኣ ጌርካ ኢኻ ትቐድያ። ቀስር እንተ ደኣ ኮይኑ፣ ብቀስር ጌርካ ትሰግዳ። እንተ ደኣ ዘይገያሻይ ኮይንካ፣ ተቐማጣይ ተኾይንካ ድማኒ ዝሓለፈካ ወቕቲ ምሉእ ጌርካ ትቐድዮ። والله أعلم، وصلى الله وسلم على نبينا محمد.